سلام طعنا هابلنا زي خبركم تخاتلتنا نز ساعات زبلنا يوم حابريتات حزنا لكم مسينا لنا فلما قن قند رستاتهم أبي أحمد نايكتت أواج كمز أوج تحبيرهم حوحات مش شعب يازلو ركب نابقال كيدان كمز تشغاغرة سيرام بولك أيز تجمر مبرق أو متقعتين سرايت بلسقنا يبتاتنو خمزلو تحبيرهم سرايت إرتراس قمت خمز جمرة تقليسهم زبلون كالوتنا اللونا حج دما ناب زرزرهم أبي أحمد نايكتت أواج كمز أوج تحبيرهم سرعت بلصقنا سلطان كابز حزلا معالت جميرو هزبي إثيوبيا حدو خبالع بمقبار عدم سلطانو يناوح خمزلو مهورات انداقلسو صانحهم أبي أحمد مجمرة سلطانو نهزبتات أمحران أورومن آتاليلو لعل دقاف كركب انتخالكم دي حرقن حوب إماننت أبي أحمد ناتقلس أسلا زخدا خول دقافي أذنبر هزبي نارح أو خمز خدن أبز حج إوانون زدقفو هزبي يهلي يلكا كم زي قمتن تقلسهم أبي أحمد نهزب أورومو نايكومية لعلنا أورومو نمرقات يسرح اللخونا بلن بأدخال وقن دمام نهزب أمحران نايمني لكا قزازان لعلنا خومن كمل سلكم يسرح زلخونا بلن ببقص وخطا لنتسان حقوام حجغن بوليتيكنيهات أورومون بوليتيكنيهات أمحران سلزفلت وم قزاز أبي أحمد نهزب إثيوبيا زيت أيكم سلزخونام كاب سلطانو خئل اللونا بلو هزبو من نانكحو خامز ركب وتفليتهم سلازي دما كمن جوار محمد زبلو تسعنو فترتن بحزب أورومو لعل تقبالنه زلو منون أبي أحمد أنصار حزب أورومون حزب إثيوبيان كم زخونه بزرخبوناي ميديا عقات أمي تقيمو هنداقل سيركب سلازي دما أبي أحمد نبينا يخبل صنحو حزبتات إثيوبيا حجز بلعو مسانو ناي قرنات حدادرت مسكونن سريحو خيب العون سلام مسانن أبي أحمد زدق فلا معالتين زترقمتي عنا بلا خمز ركب فلفلاتنا نداق لسو ركبهم بمسارة حبريتا اتهم فلفلات أبز حجوان ناي أبي أحمد دقا في زبال تتقمت زخونو سبا سلطان بلسقنام أمرار حسرا إثيوبيان كادرن كم زخونو تفلتهم سلازي دما أبي أحمد تخفلت ميديهات تتقيمون هزبي إثيوبيا يتالو كوانتا هالوهم كاب هزبي إثيوبيا قن دقا في خمز زيبولو تفليتهم بزي دقاف الزقارين بتمرت حوحات شعبيان أو كبي چنقت زلون أبي أحمد دحرو وحدة أوارح إثيوبيا قاسكس شيئت يازب المتال لأجندة حيزو خمز مسأه داتق لسي ركب از خمزيلو نحالوه ودو عسبن مونان مدلات خمز ود ازن قرلو زنبرن بلسقنا أورومم نايكتت أواج كمز أوج يتحبيرم أبي أحمد بلسقنا أورومم ناي حزبي دقاف زيبولو مكوان تقونم مناسي إثيوبيا أقديدهم نابتقينات نخأتو وخمز وسنو زرخبنا يحابر يتردم أبي أحمد نواس مراكن آتوينا عاسبون آتكل تتخيلنا سبز نبر اللخن قبر عينا نابلس انحن تخون كابوليتيكا رحيقات انحت كيرا إبراهيمون عاسبني إثيوبيا نايقدن يختبله قاله يبالام سلازي دما بلسقنا أوروموني كيرا إبراهيم شومت كهبا خمز خيل ناتقل سيركب مخنياتو دما بسرعة بلسقنا زخونا سب شومت زركب بعاق من تيكون اسم اسكالوت بزلو وصليت كم زخونه مهورات قليصام حوحات من الشعب يازل ركبنا بقال كيدان كمز تشغاغره سيرام صمدو بزبل زتجمر ركب حزب تግራይን ኤርትራን ሞንጎቶም ህዝብታት ሰላም ንኽፍጠር ንግዲ ካብና ብንኽ حيلن ዝገብር እኳ እንተኾነም ንብልጽግና ኦሮሞን አብይ አሕመድ ግን ሕማም ርእሲ ከም ዝኾኖም ክግለጽ ጸንሕዮም አብይ አሕመድን ብልጽግና ኦሮሞን ነቲ ሞንጎ ህዝብ ትግራይን ህዝብ ኤርትራን ተጠናኺሩ ዝቕጽል ዘሎ ርክብ ንምዕጋት ናብ ትግራይ ዝኣቱ ኩሉ ሸቐጣት ንምዕጻውን ተፈተነ كام زاكايدا جن بلسقنا أورومو خمزة واصو سلازي تغنزبم تياو عفار عاسي وزنا برا مسمر كام زخافتو تغاليصوم
ብልጽግና ኦሮሞ ናብ ትግራይ ዝኣቱ ሸቐጣሸቐጥ እንተዓጽዮም ንኣጽዋር መግዚ ዝጥቀመሉ ዘሎ ወርቂ ትግራይ ከም ዘይረክብ ስለ ዝፈልጥ እቲ ዓፋር ተዓጽዩ ዝነበረ መስመር ክኽፈት ትእዛዝ ከም ዝሃበ ዝረኸብናዮ ሓበሬታ የረዳም። ኣብይ ኣሕመድ ኣብዚ ሕጂ እዋን ብሕፅረት ዶላር ኣብ ከቢድ ስቃይ ከም ዘሎን ዝፍለጥ እንትኸውን ከም ወርቂ ዝበሉ ማዕድናት እንተዘይረኺቡም ድሮን ይኹን ካሊእ ኣጽዋር ክገዝእ ከም ዘይኽእል ወተሃደራዊ ሊቃውንቲ ገሊጾም። ሕጂ ዝተረኸበ ሓበሬታ ከም ዝሕብሮ እቲ ኣብ መንጎ ሕወሓትን ህግደፍን ዝካየድ ዝነበረ ርክብ ናብ ቃል ኪዳን ከም ዝዓበየን ተሓቢሮም። ኣብዚ ሕጂ እዋን ሕወሓት ይኹን ሻዕብያ ናይ ህልውና ሓደጋ ከም ዘጋጠሞም ዝፍለጥ እዮም። ኣብይ ኣሕመድ ንሕወሓት ሽም ክሰሪ ዘክል ለኺሉ ዝጀመረ ስጉምቲ ሕወሓት ሙሉእ ንሙሉእ ኣጥፊዮም ንብረታ ንምውራስ ዝወሰነ እንትኸውን ሻዕብያ እውን እንተኾነ ወደብ ዓሰብ ናብ ኢትዮጵያ ክምልስ እየ ብምባል ኣብ ልዕሊ ኤርትራ ወተሃደራዊ ኦፕሬሽን ንምጅማር ብግንባር ቡሬ እግረኛን ሜካናይዝድ ሓይሉን ኣዳልዩ ከም ዝርከብ እናተጸብጸበ ይርከብ። ኣብይ ኣሕመድን ብልጽግና ኦሮሞን ኣብ ልዕሊ ኤርትራ እንወስዶ ወተሃደራዊ ስጉምቲ ወደብ ዓሰብ ንምውናን እዩ ዋላ እንተበሎም ምስ ብርጌድና ሓመዱ ስምምዕነታት ይገብሩ ከም ዘለው ፍልፍላት እናጸብጸቡ ስለ ዝርከቡም ዓሰብ ተዋፂሮም እውን ህግደፍ ካብ ስልጣኑ ክነኣልዩ ኢና ክብሉ ከም ዝኽእሉ ተገሊጾም። ስለዚ ድማ ኣብይ ኣሕመድ ናይ ሻዕብያን ናይ ሕወሓትን ናይ ሓባር ጸላኢ ስለ ዝኾኖም ቃል ኪዳን ኣሲሮም ንስርዓት ብልጽግና ካብ ምእላይ ካሊእ መማረፂ ከም ዘይብሎም ሊቃውንቲ ፖለቲካ እንዳገለጹ ይርከቡ። ብወልቃይት ዝተጀመረ መብረቃዊ መጥቃዕቲ ንሰራዊት ብልጽግና ይበታትኖ ከም ዘሎ ተሓቢሮም። ኣብይ ኣሕመድ ውዕሊ ፕሪቶርያ ተግባራዊ ንኸይኸውን ዝሓለፉ ዓመታት እናተዳለወ ከም ዝጸንሐ ምስጢራዊ ፍልፍላትና ይሕብሮም። ኣብይ ኣሕመድ ምዕራብ ትግራይ ብሰላማዊ መንገዲ ከም ዘይምልስ ብተደጋጋሚ ዝተረጋገጸ እኳ እንተኾነም ሕወሓት ንምጥፋእ እውን ንዓመታት ሓይልታት ከዳሉ ከም ዝጸንሐ ይፍለጥ። ኣብይ ኣሕመድ ኣብ ምዕራብ ትግራይ የተከዜ ዘብዝበል ሓይሊ ዘዳለወ እንትኸውን ሕጂ ድማ ኣብ ሓራ መሬት ዓፋር ኣንጻር ህዝቢ ትግራይ ዝኾነ ሓይሊ ይዕጥቕ ከም ዘሎ እናተጸብጸበ ይርከብ። ዋና ዓላማ ኣብይ ኣሕመድን ብልጽግና ኦሮሞን ኢትዮጵያ በብኸባቢኡ ብዝፍጠሩ ሓይልታት እናተባልዐት ክትቅጽልሞም ናይ ስልጣን ዕድሚኡ ንምንዋሕ ከም ዝኾነ ተፈሊጦም። ይኹን እምበር እዚ ሽርሒ ኣብይ ኣሕመድ ግዚኡ ዝሓለፎ ስለ ዝኾነ ይፍሽል ከም ዘሎ ሓቢሮም። ሕወሓት ምስ ልዕሊ 20 ሃገራት ገጢማ ዘይተሸነፈት ሕጂን ሻዕብያ ኣብ ጎና ተሰሊፉ እናሃለወም በዞም ልምዲ ዘይብሎምን ውሕዳት ሓይልታትን ክጠፍእ ኢልካ ምሕሳብ ሕልሚ ጥራሕ ክኸውን ክብሉ ወተሃደራዊ ሊቃውንቲ ገሊጾም። ስለዚ ድማ ኣብይ ኣሕመድ ኣብ ምዕራብ ዘስፈሮ 70,000 ዝኸውን ሰራዊት ኢትዮጵያ እኳ ሰራዊት ትግራይ ክመጸና ኢሉም ኣብ ከቢድ ራዕዲ እናሃለወ የተከዜ ዘብን ሓራ መሬት ዓፋርን ዝተመስረቱ ሚሊሻታት ንሰራዊት ትግራይ ከሸንፍዎ እዮም ኢልካ ምሕሳብ ሕልሚ ቀትሪ ጥራሕ ክኸውን ዝኽእል ክብሉ ምሁራት ሓቢሮም። እዚ ከምዚ ኢሉ እናሃለወ ሰራዊት ትግራይ ብብዙሓት ኣንፈታት ሕሞራ ንምሓዝ ምድላዋት ይገብር ከም ዘሎ እናተገለጸ ጸኒሖም። ሕጂ ዝተረኸበ ሓበሬታ ከም ዝገልጾም ብወልቃይት ዝተጀመረ መብረቃዊ መጥቃዕቲ ንሰራዊት ብልጽግና ይበታትኖ ከም ዘሎ ተሓቢሮም። ሰራዊት ትግራይ ናብ ሕሞራ ብቐሊሉ ከኣቱ ዝኽእል ብኦሞ ሓጀር ገይሩ ስለ ዝኾነም እቲ ቆረፃ ሓፂር ከም ዝኸውን ዝረኸብናዮ ሓበሬታ የረዳም። ሰራዊት ኤርትራ ስጉምቲ ከም ዝጀመረ ተሓቢሮም። ካብ ፍልፍላትና ዝተረኸበ ሓበሬታ ከም ዝገልጾ ብውልቀ መላኺ ኢሳያስ ኣፈወርቂ እትምራሕ ዘላ ኤርትራም ሽርሒ ብልጽግና ኦሮሞ ንምፍሻል ዝኸደቶ ርሕቐት ዝነኣድ ከም ዝኾነ ተገሊጾም። ብኣብይ ኣሕመድ ዝምራሕ ብልጽግና ኦሮሞ ከቢድ ሓይሊ ድሮን ከም ዝወነነ ንህዝቢ ኢትዮጵያን ንህዝቢ ኣፍሪካን ንምትላል እንተፈተነ እኳም እተን ኣብ ኣዲስ ኣበባ ምርኢት ዘርኣያ ድሮናት ብኽራይ ናብ ኢትዮጵያ ዝኣተዋ ከም ዝኾናን ነቲ ምርኢት ዘዳለወ ዓለም ለኻዊ ትካል እውን ሚልዮናት ዶላራት ተኸፊልዎ ከም ዝኾነን ብእዋኑ ተጋሊጾም። ስለዚ ድማ ብልጽግና ኦሮሞ ሚልዮናት ዶላር ከፊሉ ትካላት ቆፂሩን ድሮናት ተኻሪዩን ሓይሊ ለኒ ክብል እንተፈተነ እኳ ብልጽግና ኦሮሞ ብሓይሊ ሚድያ ዕድመ ስልጣኑ የናውሕ ከም ዘሎ ዝተጋለጸሉ መዓልቲ ኮይኑ ከም ዝሓለፈ ኩሉ ዝፈልጦ ሓቂ እዮም። ብልጽግና ዝተወሰና ድሮናት እንተሃለዎ እኳ ብሕፅረት ዶላር የሳቀ ስለ ዘሎ ነተን ድሮናት ዝኸውን ተተኳሲ ምግዛእ ከም ዘይከኣለ ፍልፍላት 4 ኪሎ ይሕብሩ።
ስለዚህ ድማ አብይ አህመድ ምስ ኤርትራ ዝጅምሮ ዘሎ ኺናት በዓወት ኤርትራ ክዛዘም ከም ዝኽእል ተገሊጾም እዚ ከምዚ ኢሉ እናሃሎ ሰራዊት ኤርትራ ስጉምቲ ከም ዝጀመረ ተሓቢሮም ካብ ፍልፍላትና ዝተረኸበ ሓበሬታ ከም ዝገልጾም ሰራዊት ብልጽግና ኦሮሞ ወደብ ዓሰብ ብሓይሊ ንምቁጻር ብግንባር ቡሬ ተጸጊዑ ከም ጸንሐ እናተጸብጸበ ጸኒሖም ይኹን እምበር ሕልሙ እንተይፈጸመ ብሰራዊት ሻዕብያ ናይ ቆረጻ ስርሒት ከም ዝተኻየደሉን እግሩ ናብ ዘምርሖ ይሃድም ከም ዘሎን ተገሊጾም ብመሰረት ዝተረኸበ ሓበሬታ አብይ አሕመድ ሓይሊ ድሮን እምበር ዝዋጋን ጠንካራ ልምዲ ዘለዎን ሰራዊት ከም ዘይብሉ ዝፍለጥ እኳ እንተኾነም ሕጂ ብግንባር ቡሬ ዝረአ ዘሎ ምፍራስ ሰራዊት ብልጽግና ግን አብይ አሕመድ ዝዋጋ እግረኛ ሰራዊት ከም ዘይብሉ ዘመላኽት ከም ዝኾነ ተገሊጾም ነዚ ስዒቡ ድማ ሰራዊት ትግራይን ሓይልታት ፋኖን ብሓባር ናብ 4 ኪሎ ኣብ ዝግስግስሉ ግዜ ጠጠው ዘብሎም ሓይሊ ከም ዘይህሉ ሊቃውንቲ ፖለቲካ እንዳገለጹ ይርከቡም ዝኸበርኩም ተኸታተልትና ነሰዓት ዝብልናዮም ሓበሬታታት ነዚኦም ይመስሉ ነይሮም ንምክትታልኩም ካብ ልብና መስገን